ኣሕዋት፣ ከመይ ቀኒኹም? እግዚኣብሔር ኣምላኽና ብሰላምን ብጥዕናን ነዛ መዓልቲ እዚኣ ክንሪኣ ስለ ዝገበረና ነመስግኖ። ኣብቲ ዝሓለፈ ፕሮግራምና፣ ከምቲ እግዚኣብሔር ኣቦና ዝምነየልና ጸብለል ዝበለ ናብራ ከመይ ክንነብር ከም ንኽእል ብዝብል ተኸታታሊ ትምህርቲ ጀሚርና ኔርና። ዝሓለፈ ሰሙን እቲ ቀዳማይ ክፋል ርኢና ኣለና፣ ሎሚ ድማ ናይቲ መእተዊ ካልኣይ ክፋል ክንርኢ ኢና። ስለዚ ብሓደ ንከታተል። እዘን እግዚኣብሔር ሂቡና ዘሎ ሓደ ብሓደ ክንርእየን ተደልየን ዘለዋ ሓሳባት ከም ዝስዕባ እየን። ናይ መጀመርያ መክሊትና፣ ናይ መጀመርያ ህያብና ባዕልና ኢና። እግዚኣብሔር ፍሉይ ገይሩ ደኪኑ፣ ፍሉይ ገይሩ ሰሪሑ ዝሃበና ንባዕልና ክንሕጎሰሉ ሓደ ህያብና ባዕልና ኢና። ንባዕልኻ ኢኻ ንስኻ ህያብ። ንስኺ ኣካላትኪ፣ ህይወትኪ፣ ኩሉ ኣተሓሳስባ ኣእምሮኺ፣ ኩሉ ናይ ባዕልኺ ህያብ እዩ ንዓኺ። ካልኣይ ድማ ብህይወት ክሳዕ ዘሎና፣ ነተንፍስ ክሳዕ ዘሎና ግዜ ኣሎና። ኣብ መዓልቲ እዚ 24 ሰዓት ተዋሂቡና ዘሎ ክሳዕ እታ መወዳእታ እግዚኣብሔር ንዓና ህያብ ሂቡና ኣሎ። ናይዚ ግዜ ክንጥቀመሉ፣ ከነሽርፈሉ፣ ክንረብሓሉ ተዋሂቡና ኣሎ። ካልእ ተዋህበና ነገር እንታይ እዩ? ዘሎና ትሕዝቶ፣ ገንዘብና፣ ትሕዝቶና፣ ሃብትና፣ ዘሎና ኮታ ኩሉ ነገር ካብ እግዚኣብሔር እዩ። ዝገዛእናዮ ንጥቀመሉ ዘሎና፣ እዚ እውን ካልእ መክሊትና እዩ። ምናልባት ገለ ሰብ፣ "ኣይ፣ ኣነ እኮ ብዙሕ የብለይን" ይብል ይኸውን። እታ ዘላቶ ግን ንሳ እውን ንባዕላ ህያቡ እያ፣ መክሊቱ እያ። ካልኦት ምናልባት መርዓ እንድሕር ጌርና ኮይና፣ እንድሕር ተመርዒና ኮይና፣ በዓልቲ ቤተይ ንዓይ ህያበይ እያ፣ መክሊተይ እያ። ንሳ ድማ ከም መክሊት ከም ምዃና መጠን ኣተጠንቂቐ ክሕዛ እግዚኣብሔር ካባይ ይጽበ። ንዓ ድማ ኣነ መክሊታ እየ። እምበኣር ሰብ ሓዳር እንተ ደኣ ኮይና፣ ሰብኣይ ንሰበይቲ፣ ሰበይቲ ድማ ንሰብኣያ መክሊት እያ። ዝተመርዓኻ ድማ ኣውላድ ትወልድ። ዝወለድናዮም ውሉድ እግዚኣብሔር ይመስገን፣ ካብ እግዚኣብሔር እንቕበሎም ህያብ እዩ። ኣቦናን ኣዴናን ናትና ህያብ እዮም፣ መክሊትና እዮም። ኣሕዋትና መክሊትና እዮም። ጎረባብትና ምሳና ኣብ ጥቓና ዘለዉ መክሊትና እዮም። ኣብ ስራሕ ምሳና ተጸሚዶም ዝውዕሉ መሳርሕትና ሰብ መክሊትና እዮም። ብዛዕባ እዚ ኩሉ ብሓደ ክንዛረበሉ ኢና። እዚ ትምህርትታት ክንምሃሮ ከለና ግና ሓደራ ክንብሎ እንደልዮ ነጥብታት ኣሎና። እዘን ሓደራ እንብለን ነገራት ኣስተውዒልኩም ብሓቂ ክትጥቀሙለን ንላበወኩም። ብዙሕ ግዜ ንፍለጦ ኣይንፍለጦ ከምዚ ጌርና ነመልክት ኢና። እዚኣ እንታይ ማለት እያ? ንስኻ፣ ንስኺ። ግና እንታይ እዮም ዝብሉ? ኣታ ከም ዝብል ዘለኻ እዘን ሰለስተ ጻብዕትኻስ ናባኻ ምዃነን ፍለጥ። ናይ ሓቂ እያ ትገርም እዛ ዘረባ እዚኣ። ምኽንያቱ ብርግጽ ሰለስተ ዕጽፊ ናባና እዩ ዝጥምት ዘሎ እቲ ጉዳይ፣ ወላ ሓንቲ እንተመልከትና። እቲ ንመሃሮ ትምህርታት፣ እቲ ንዛረቦ ነገራት ንኻልኦት ክንጥምት ዘይኮነስ ንርእስና ክንጥምት እንተንኽእለሉ ዝብል ሓሳብ እዩ። እዝስ ንከለ እዩ ካብ እንብል ንርእስና ክጥምተሉ ንኽእሎ፣ ንርእስና ክንመሃረሉ እንኽእሎ ነገር ክንወስድ። ካልእ ሓደራ ንብላ እንታይ እያ? ህበይሲ ክትድይብ ደልያ ወይኒ ክትወስድ ምርካቡ ምስ ሰኣነት፣ ኣይ፣ ደይ መጺጽ እዩ ኢላ ይብሉ። ክትገብሮ ትኽእሎ ነገር ግበሮ እምበር ኣይተመኽኒ ዝብል ሓሳብ እዩ ዘሎ። ግበሮ፣ ክትገብሮ ዘለካ ነገር ግበሮ። ገለገለ ነገራት ክንገብሮም ንብል እሞ ኣይንገብሮን ኢና። ክንገብሮ ከም ዝግብኣና ንፈልጥ እሞ ኣብ ተግባር ኣይነውዕሎን። ሓቂ ግን ገበርቲ እምበር ሓሰብቲ ጥራይ ኣይንኹን። እንታይ ዳይ ሞ ጥቕሙ? ስለዚ ከየዋጣወጥና ናብ ርእስና ዝመፀ ነገር ድማ ምስ ፈለጥና ወይለይ እዚኣስ ክገብራ ኣለኒ ኢልና ክንምዝግባ፣ ክንገብሮ ዘለና ነገር ክንውስን፣ ክንገብሮ ድማ። ሓንቲ መስሓቅ ዓይነት ዶ ክነግረኩም? ሓደ ግዜ፣ ሓደ እዋን ኩሎም እንስሳ ብሓንሳብ ተኣኪብና ደይንፃወት ኢሎም ይበሃል። እስኪ ተኣኪብና ንስሓቅ ንፃወት ኢሎም ሓሲቦም። ኩሎም ድማ ተሰማሚዖም፣ ግና ሓደ ነገር ፈሪሖም ነይሮም። እንታይ እዮም ፈሪሖም? ሓደ ስነት ሓደ ከይበልዖ ምስ ተኣከቡ እስከ ይባላልዑ ግን ፈሪሖም። ድሓር፣ ኣጆኹም ኣይንባላላዕን ኢና ንፈራረም ድሓን ተባሂሎም ክፈራረሙ ጀሚሮም። ኣብ ሓደ እናሓደ እናኸደት ተፈርም ዝነበረት ትህበያ። ንኩሎም እናኸደት ድማ ፈሪማቶም። በቃ ኩሉ ሰብ ኩሉ እቲ ዓይነት እንስሳ ፈሪሙ። ኣይበልዕን እየ፣ ሓደ ነቲ ሓደ ሳይኖ ኣይበልዖን እየ ተባሂሎም ብናይ ሰሓቅ መዓልቲ እያ ተኣዊጃ፣ ናይ ነፃነት መዓልቲ ተባሂሉ ማለት እዩ። ረኣየኩም ይኸውን ተስፋ ገብር። ኩሎም በታ መዓልቲ ተባሃለቶም ተኣኪቦም ክፃወቱ ጀሚሮም። ኩሎም ድማ ይስሕቁ፣ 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 ይስሕቁ። ሓንሳብ ሰሓቅ ምስ ተጀመረ መወዳእታ የብሉን። ስኢልካ ትስሕቅ፣ ትስሕቅ፣ ትስሕቅ። ይስሕቁ፣ ይስሕቁ፣ ይስሕቁ ነይሮም። ሰዓታት እናሓለፈ ከይድ ከሎ ግና ሓንቲ ፀገም መፅእ። ረዲኣትኩም ኣለ። እንታይ ኮይኑ? ክጠምዩ ጀሚሮም። ስለዚ ክጠምዩ ምስ ጀመሩ፣ ዋ፣ ኦ እምበኣር ኣብዚኣ ከይንባላላዕ ሲ ገለ ካባና ከይዱ ምግቢ የምፅእ ኢሎም ወሲኖም። ኣብ ማእኸል ነቲ ሰሓቅ ኣቋሪፁ ክኸይድ ዝደለየ እንስሳ ግና ኣይተረኽበን። ስለዚ እንታይ ንግበር፣ እንታይ ንግበር ምስ ተባሃሉ እምበኣር ዕጭ ነውድቕ ኢሎም። ሕራይ ዕጭ ዝወደቐ ዝበፅሓቶ ክኸይድ እዩ። ሕራይ ዕጭ እንተወደቐት ናብ ጎብየ በፂሓ። ኖ ኢሎም። ሕጂ ጎብየ እሞ ኣብዚ ብጥሜት ክንመውት ኢና። ጎብየ ኣይኸይድ ተባሂሉ። ጎብየ ግና ተፃሒፋቱ በፂሓቱ እንደ እታ ሽም ኣብያ በፂሓ። ስለዚ ጎብየ ክኸይድ ተነጊሩ። ሕራይ ኢሉ ወዮ ጎብየ ወፂኡ። ጎብየ ውፅእ ክብልን ንሶም ሰሓቅን ዕላልን ክቕፅሉን ሓደ ኮይኑ ብዙሕ ክስሕቁ፣ ስሕቁ፣ ስሕቁ ገለ እዋናት ኣሕሊፎም። ነዊሕ እዋን ምስ ሓለፈ ዝያዳ እናጠመዩ ክኸዱ ከለዉ፣ ዋ፣ እዚ ጎብየ ኣበይ በፂሑ? ኢሉ ሓደ ካብኦም ነዚ ማዕፆ ክፍት ኣበሉ። ሽምጡ ሒዙ ጎብየ፣ ከምዚ ተሓሚኑ እንተኾይንኩሞ ኣይከይድን እየ ኢልዎም ይበሃል። እም? እዚ ጎብየ እዚ ከይዱ ተላኣይ ከሎ ከይዱ ከምፅእ ምግቢ ግድን ተባሂሉ ኣሎ። ንሶም በፂሑ ምለስ ኣሎ ክብልዎ ከሎ ካብኣ ካብታ ዝተባህላ ግና ኣይተንቀሳቐሰን። እዚ ከም መስሓቅ እኳ እንተቐረበ ብዙሕ ነገራት ኣሎ ኣብ ህይወትና ከምዚ ጎብየ ዝኾንና ኣሎ። ክንገብሮ ከም ዝግብኣና ኣርጊፅና ንፈልጥ ግና ዘይንገብሮ። ሓደ ስጉምቲ ዘይንወስደሉ። ዋ፣ እሞ ከመይ ኢልና ደኣ ከምዚ ክኸውን? እንድሕር ስጉምቲ ዘይወሲድናሉ ደኣ እሞ ከመይ ኢልና ኢና ናብ ዝበለፀ ፀብለል ናብ ዝበለ ደረጃ ክንከይድ? ንኣብነት ክኾነና፣ ኣይ፣ ትምህርቲ ክጅምር እየ ይብል ሰብ። ከይጀመረ ግና ዓመታት ይሓልፍ። ክጎየ፣ ጥዕና ይፅቡቅ የለን እሞ ክጎየ ይብል ሰብ። ኣብኡ እውን ኣይግበርን። ምናልባት ገለ እውን ክምርዖ እየ ይብል ኸውን። ከይተመርዓወ ከዓ ሓልፉ። ነዊሕ ግዜታት ትኸይድ። እቲ መዓልቲ እንተኾነ ይጎይ እዩ። ግና ከም ግቡእ ተጠቂምናሉ ክንከይድ ሲ እታ ክንገብራ ዝግብኣና እታ ካልኣይቲ ሓደራ እዚኣ እያ። ክንገብራ ኢልና ዝወሰንናዮ ነገር ገበርቲ ንኹን። ምዝራብ ጥራይ እኹል ኣይኮነን። ስጉምቲ ክንወስደሉ ይግብኣና። እምበኣር መክሊት እግዚኣብሔር ንኽንጥቀመሉ ዝሃበና ገንዘብ ወይ ህያብ እዩ። ከምቲ ኣቐዲምና ዝበልናዮ ነዚ ህያብ እዚ ጸብጻብ ክንህበሉ ኢና። ከመይ ከም ዝሓዝናዮ ጸብጻብ ንህብለሉ መዓልቲ ኣሎ። እዚ ህያብ እዚ ግን ተዋሂቡና ዘሎ ክንንግደሉ፣ ከነሽርፈሉ፣ ንዓና ኮይንና ንኻልኦት ክንኮነሉ ድማ እዩ። ነዚ መክሊት እዚ ብትኽክል ንሕር ሒዝናዮ ሰላም ዘለዎ ናብራ፣ ሓጎስ ዝተመልአ ናብራ ክንነብር ኢና። እንተዘይኮይኑ ኸዓ ጸቕጢ ኣብ ኣእምሮና ክፈጥረልና እዩ። ኣተሓሕዛ መክሊትና እምበኣር ክልተ ነገር ክንዛረብ ደስ ይብለኒ። ሓደ፣ ቅደም ተኸተሉ ክፍለጥ ክኽእል ኣለዎ። ካልኣይ ድማ ስርዓቱ ዝሓዘ፣ ሚዛኑ ዝሓለወ ክኸውን ክኽእል ኣለዎ። ኣብዚ ዝተፈላለየ ኣእማን፣ ንኣሽቱ ኣእማን፣ ሑጻ ኣሎ። ንሰለስቲኡ ድማ ኣብዚ ዘሎ ኣብዚኣ መትሓዚት ከነእትዎ ኢና። ኣብዚ ድማ ከምኡ ኩሉ ክኣቱ ክመልእ ድማ ኢና ንደሊ። እሞ ሕቶ ክሓተኩም እየ። መጀመርያስ ነቲ ዓበይቲ ኣእማን ከነእቱ፣ ድሕሪኡ ዝንኣሽቱ ኣእማን ክኣቱ፣ ድሕሪኡ ሑጻ ክንውስኽ ድዩ ትኽክል ምልእ ዝብለልና፣ ወይስ መጀመርያ ብሑጻ ክንጅምር፣ ድሓር ናብቲ ንኣሽቱ ኣእማን፣ ድሓር ናብቲ ዓበይቲ ኣእማን? ምላሽኩም እንታይ ይኸውን? ንምንታይ እዚኣ ዘይንፍትና? በዚኣ እውን ሓንቲ ክንፍትን ኢና፣ በቲ ሓንቲ እውን ሓንቲ ክንፍትን ኢና። እዘን መትሓዚ እዚኣተን ናይ ሓደ ሰብ ናብራ ወይ ህይወት ይመስል ኢልና ክንዛረበለን ንኽእል። እዚ ሓደ ዓይነት ኣመራርሓ ናብራ እዩ። እዚ ካልኣይ ዓይነት ኣመራርሓ ናብራ እዩ። ኣይናይ እዩ ኸ ንምዃኑ ጽቡቕ ገይሩ ግጥም ኢሉ መሊኡ ዘሎ? ሓደ ዶ ቁጽሪ 2? ብርግጽ ቁጽሪ 1 ጽቡቕ መሊኡ ኣሎ። ተረፍ እውን ቦታ ኣለዎ፣ ካልእ ነገር ክሕዝ ዝኽእል ቦታ ኣለዎ። ቁጽሪ 2 ግና ገለ ገለ ካብቲ ዓበይቲ ኣእማን ኣብ ውሽጢ ክህሉ ዝግብኦ ልዕሊ ዓቕሙ ስለ ዝኾነ ክሕዞ ኣይከኣለን። ኣብዚ ሲ እንታይ ክንመሃር ንኽእል? ኩሉ ህይወትና ዓበይቲ ኣእማን ኣሎና ማለት ኣዝዩ ዘገድስ ነገር ኣሎና። ቁም ነገር ዝኾነ፣ ኣብ ህይወት ኣገዳሲ ዝኾነ ነገር በዚ ዓበይቲ ኣእማን ክምሰል ይኽእል። እቲ ንኣሽቱ ኣእማን ካብኡ ትሕት ዝበለ ዝነኣሰ ጌርና ክንሪኦ ንኽእል። እቲ ሑጻ ድማ ኣዝዩ ደቂቕ ዝኾነ፣ ግድን ክግበር ዘለዎ ዘይኮነስ፣ እንተዘይተገብረ እውን ሲ ሸለል ክበሃል ዝኽእል ነገር ክኸውን ይኽእል። ስለዚ እምበኣር እቲ ምግጃፉ ክንዲ ምንታይ ኣገዳሲ ምዃኑ እዩ ዝሕብረና። ኣብ ህይወት ሰብ እንድሕር ጽቡቕ ገይሩ ስጥም ኢሉ ናብርኡ ክነብር ኮይኑ ሰብ መጀመርያ ከምዚ ኣብ ዝገበርናዮ እቲ ዓበይቲ ኣእማን የቐምጦ። ኣብ ልዕሊኡ እቲ ንኣሽቱ ዝኾነ እንዳነኣሰ፣ እንዳነኣሰ፣ እንዳነኣሰ ዝኸደ የቐምጥ እሞ፣ ኣብ መወዳእታ እቲ ሑጻ ዝኾነ እቲ ኣዝዩ ደቂቕ ነገር ክቐምጥ ከሎ ጽቡቕ ይኾነሉ። እዚ ዓበይቲ ኣእማን ናይ ምንታይ ኣብነት እዩ እሞ ደይ ንዛረበሉ? እቲ ቀንዲ ዓብዪ ነገር ዝኾነ፣ ዝያዳ ኩሉ ድማ ክሕሰበሉ ዘለዎ ናይ ሰብ ነገር እቲ ኣዝዩ ኣገዳሲ መንፈሳዊ ጉዳይ እዩ። መንፈሳዊ ጉዳይ ናይ ሓደ ሰብ ምስ ዝጥዒ፣ ካልእ ኩሉ ስነ ስርዓት ይሕዝ፣ ካልእ ኩሉ ይጥዒ፣ ይስተኻኸለሉ ድማ። ሰብ ምስ እግዚኣብሔር ኣምላኹ ዘለዎ ርክብ ጽቡቕ ምስ ዝኸውን፣ ንኣምላኹ ዝሓስብ፣ ንኣምላኹ ዝቕድም ሰብ ኣብ ቤቱ ሰላም ኣለዎ፣ ዕረፍቲ ኣለዎ፣ ኣብ ስርሑ ድማ ኩሉ ኣሳልጦ ኣለዎ። ቃል ኣምላኽ ከምኡ እዩ ዝብል። ንእግዚኣብሔር ኣቐደሙ ዝሓለፈ ሰብ ከሲሩ ይፈልጥን ጭራ ኮይኑ ኣይፈልጥን። ኩሉ እዋን ይሰልጦ፣ ኩሉ እዋን ናብ ጽቡቕ ነገር ይመርሖ። ምኽንያቱ እግዚኣብሔር ኣምላኹ ዘቐደመ ሰብ እዩ። ካብ ናይ እግዚኣብሔር ቦታ ኣትሕት ኣቢሉ ቀጺሉ ዝመጽእ እንታይ ኮን ክኸውን እዩ? ካልኣይ ዓቢ እምኒ እሞ እንታይ ንበል? ሓዳርና፣ ደቅና፣ ስራሕና፣ ቤተሰብና እንዳበለ ክቕጽል ይግብኦ። ከምዚ ጌርና እንተ ደኣ ሰሪዕናዮ እሞ እቲ ንህቦ ኣቓልቦ፣ እቲ ንህቦ ግዜ፣ እቲ ንህቦ ጉልበት፣ እቲ ነውፅኣሉ ገንዘብ፣ እቲ ነጥፍኣሉ ግዜ፣ እዚ ኩሉ ከከምቲ ምዕባዩ፣ ከከምቲ ኣገዳስነቱ እንተ ደኣ ኣውዒልና ከምዚ ይኸውን። ብሓቂ ናብራና ህይወትና ሰላም ይህልዎ። ብሓቂ ድማ ይሰልጠና። ኣርእስትና ተኸታታሊ ንዛረበሉ ምስላጥ ዝብል፣ ምቕናዕ ዝብል፣ ጸብለል ምባል ዝብል እዩ። ከምዚ ዝኾነ ሰብ ጸብለል ይብል። ምኽንያቱ ቅደም ተኸተል ሒዙ ዝኸይድ ናብራ ኣለዎ። ሕውስውስ ዝበለ ከምዚ ዓይነት ናብራ ኣይኮነን። ከምዚ ሕውስውስ ክብል ከሎ ኣገዳሲ ዝኾነ ነገር ከይተገብረ ይተርፍ። ክገብሮ ኣይክእልን እዩ። ናይዚ ዓወት ክኸውን ከሎ ናይዚ ፍረ ድማ ጣዕሳ እዩ። መጀመርያ ምናልባት ነቲ ሑፃ ስለ ዝቐደምካ ብኡ ግዜ ስለ ዝመልአ ድሓን ትብሎ ሸለል ትብሎ ትኸውን። ሸለል ይበሃል ይሕለፍ። ዳሕራይ ግን ናይ ሓቂ ዘይወፅእ ጣዕሳ ከም ንጣዓስ ይገብረና። ኣብዚ ክንሪኦ እድደልዮ ነገር ኣሎኒ። ንበዓልቲ ቤተይ ክህባ ደለኒ ግዜ ዶ ይዓቢ ወይስ መስዕሩኸይ ክሕልፎ ዘለኒ ግዜ? ምስ ደቀይ ክሕልፎ ዘለኒ ግዜ ድዩ ክበዝሕ ዘለዎ ወይስ ኣብ ቴሌቪዥን ኮፍ ኢለ ክርኢ ዝሕልፎ ዘለኹ ግዜ? ወላ እዚ ኩሉ ቴሌፎን ሕጂ መፃወቲ ንሱ ከም ዝሑፃ እዩ። ይጠቅም ዶ እዩ? ወጠቅም። የዘናግዕ ድዩ? ወይ የዘናግዕ። ቲቪ ምርኣይ ይጠቅም ድዩ? ወይ ይጠቅም። ግና ከም ዝሑፃ እዩ ጌርና እንተቐመጥናዮ ኣዝዩ ደስ ይብለኒ። ምስቲ ቀንዲ ዝኾነ ጉዳያት ምስኡ ክነመዓራርዮ ኣይንኽእልን ኢና። እሞ ሎሚ ገለ ዶ ንውስን ንኸውን? ናብራና ከምዚ ምልእ ዝበለ ምእንቲ ጽቡቕ ገይሩ ዝሓዘ ምእንቲ ክኾነልና፣ ግዜና ኩሉ ብኣግባቡ ምጥቃም ክንክእል፣ ገንዘብና ብኣግባቡ ክንጥቀም፣ ኣእምሮና ሒዝዎ ዘሎ ነገር ብኣግባቡ ክኾነልና፣ ከምቲ ቅደም ተኸተሉ ክኾነልና፣ ገሊኡ ኣይ እዚ ድሕሪ ሕጂ ንዓኻ ግዜ እኳ ሂበካን ኢልና ኖ እንብለሉ፣ ነዚ ዘውፅኦ ዘለኹ ገንዘብ እኳ ጥቕሙ ኣይረኣየኒ እናበልና ኖ ክንብሎ እንተንኽእል፣ ካብ ከምዚ ዓይነት ናብራ ናብ ከምዚ ዓይነት ናብራ ክንሰግር ንኽእል። እቲ ቀደም ተኸተል ማለት ንብሎ ዘለና ኣይናይ ይበልፅ ካበይናይ። ንኣብነት ካብቲ ተዋሂቡኒ ዘሎ መክሊት ኣዕሩኽተይ እውን ኣለዉ፣ ደቀይ እውን ኣለዉ። መኖም እዮም እቶም ቀንዲ ንዕኦም ኣዝዩ ቅደም ተኸተሉ ክፈልጠሉ ዘለኒ? ኣይናይ እዩ እቲ ቀንዲ ዝኾነ ነገር? ኣይናይ እዩ ቀዳማይ ክኾን ዘለዎ? ኣይናይ እዩ እቲ ብዙሕ ገንዘብ ክበሉ ዘለኒ? ኣየናይ እዩ ብዙሕ ሓንጎለይን ግዜይን ክህቦ ዝግብኣኒ? ኣየናይ እዩ ክቕድም ዘለዎ? ቀደም ተኸተል እዩ። ብዛዕባ እዚ ቀስ እናበልና ክንዛረበሉ ኢና። ምስኡ እውን ምዕሩይ ክኸውን ኣለዎ። ሚዛኑ ዝሓለወ ክኸውን ክኽእል ኣለዎ። በቲ ሓደ ምጽዳፍ ይከኣል፣ በቲ ሓደ ምጽዳፍ ይከኣል፣ በቲ ሓደ ከተብዝሕ ትኽእል፣ በቲ ሓደ ኣዚኻ ከተውሕድ ትኽእል። ከይወድቕ እንዴ ፈሪሐ። ዘፍርሕ የብሉን፣ ኣለኹ ምሳኺ። ቆልዓ ከለኺ ተማሂርክዮ ተትኾኒ ጽቡቕ ነይሩ። ግና እንታይ ግበር መሲሉኪ? ክሕዘኪ እንዴ? ናብዚ ከይትወድቂ፣ ናብዚ ከይትወድቂ ትኽ ኢልኪ ክትከዲ ክድግፈኪ እየ። ኣይትፍርሒ። ኩሉ እንዲ ድመሃሮ ዘሎ። ካብ መን ዶ ትሓምቂ ኢኺ ንፍዕቲ እንዲኺ እዛ ጓለይ። ደይቢ። ሕጂ እግርኺ እሞ ርገጽዮ። ሕዝዮ። ቅድ በሊ። ጎበዝ፣ ጎበዝ። ኣጆኺ። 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 ጎበዝ፣ ጎበዝ። ዋው። ኣታ ከተውድቕና ኢኺ። ኣጆኺ። ቀጽሊ፣ ኣጆኺ። ባላንስ ግበሪ። እቲ ባላንስ እንድሕር ሒዝክዮ፣ ጽቡቕ፣ ንፍዕቲ። ኣጆኺ። ጎበዝ። ንፍዕቲ። እንታይ ማለት እዩ እዚ? ብገለ ብምብዛሕ፣ ኣዚኻ ብምብዛሕ፣ ወይ ብገለ ኣዚኻ ብምውሓድ ክንሽገር ንኽእል ኢና። ኣተሓሕዛ ክጠፍኣና ይኽእል እዩ። ነቲ ሓደ ብምብዝሑ፣ ነቲ ሓደ ብምውሓዱ ዘይኮነስ፣ እቲ ሚዛኑ ዝሓለወ፣ ቅድም ቅደም ተኸተሉ ሓልዩ፣ ሚዛኑ ድማ ዝሓለወ ምዕሩይ ዝኾነ ምስ ዝህሉ እቲ ኣተሓሕዛና፣ ዋው፣ ናብራና ጥዑም ይኸውን። መን ይበልጽ? መን ይቕድም? ድማ ክንደይከ? ንኣብነት ክኾነና ገለ ክንወስድ ኢና። ምስ ደቀይ ከሕልፎ ዘለኒ ግዜ፣ ምስ ኣዕሩኸይ ከሕልፎ ዘለኒ ግዜ ክወዳደር ከሎ፣ ምስ ደቀይ ከሕልፎ ዘለኒ ግዜ ክበዝሕ ኣለዎ። ፍቕሪ ዘጥፍኣሉ ግዜ ንስራሐይ ዶ በልጸኒ፣ ንሓዳረይ ይበልጽ? ንሓዳረይ ክበልጽ ክኽእል ኣለዎ። ብርግጽ ገንዘብ ከድልየና እንድዩ፣ ንስራሕ ከድሊ እንድዩ እቲ ግዜ። ግና ጠቕላላ ሓሳበይ ኣብ ስራሐይ እንተ ደኣ ኮይኑ ንሓዳረይ ክጎድኦ እዩ። ክቕድም ዘሎስ ሓዳር እዩ። እዚታት እቲ ቀደም ተኸተል ዝበልናዮ እዩ። እቲ ሓደ ገንዘቡ ብዙሕ ዝዘሩ ኣሎ። ብኣንጻሩ ገሊኡ ድማ ከውጽእ ዝኸብዶ ሰብ ድማ ኣሎ። ገሊኡ ንደቁ ኣዝዩ ዝቐጽዖም ኣሎ። ገሊኡ ድማ ዘይቀጽዕ ድማ ኣሎ። እዚ ኣብነት ክኾነና ቁሩብ ጥራይ ጠቒስና እምበር፣ ብተኸታታሊ ነገር ክንብሎ ዘሎና ነገራት ስለ ዝኾነ ኣብኡ ኣብ ትምህርትና ክኣቱ እዩ እዚ። ከነመሓይሾ ክንብል ከለና ድማ ብርግጽ ዝኾነ ነገር መጀመርያ ምጅማሩ ከቢድ እዩ። ደሓር ምስ ጀመርካዮ ግና እናቐለለ ይኸይድ። ንኣብነት ሓንቲ ማኪና ጠጠው ኢላ እንድሕር ነይራ፣ ንዓኣ ንምድፋእ መጀመርያ ዘድልየካ ሓይሊ ኣዝዩ ከቢድ ይኸውን። ሓንሳብ ምኻድ ምስ ጀመረት ግና እናቐለለ ከም ዝኸይድ፣ ንሕና እውን ክንገብሮ ዘሎና ነገራት ክንገብር ምእንቲ መጀመርያ ክንብገስ ኣሎና። ክብል ክብለና ድዩ? እወ ክብለና እዩ። ግና ንጀምሮ። ዝኸብደና ዘሎ ነገራት ሽግርና እንታይ ኮን ይኸውን? ዝጽግመካ ዘሎ ነገር እንታይ እዩ በዚ ሰዓት እዚ? ሓደ ሓደ እዋን እቲ ጸገምና ኩሉ ሳዕ ተሰኪምናዮ ንነብር እምበር መፍትሒ ኣይንረኽበሉን። መፍትሒ ዝኾነና ነገር ኣይነናድን፣ ኣይንደልን። በቃ ከምኡ ንኣቱ ንወጽእ። እስኪ ጸገም ኮይኑካ ዘሎ ነገር፣ ጸገም ኮይኑኪ ዘሎ ነገርሲ እንታይ ኮን ይኸውን? ኮፍ ኢልካ ኸ መፍትሒኡ ጸሊኻሉን ሓሲብካሉን ትፈልጥ ዶ? እግዚኣብሔር መፍትሒ ክህበና ክንጽሊ ኣዝዩ ድላይ እዩ። ስለዚ መጀመርያ ሽግር ዝኾነና ዘሎ ንበል፣ ኣብ ሓዳርና ጸገም ዝኾነና ዘሎ ነገር እንተንጽሕፎ፣ ኣብ ሓዳረይ ጸገም ዝኾን ዘሎ ነገር እዝን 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 እዩ። ምስ ደቀይ ጸገም ዝኾነኒ ነገር እዝን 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 እዩ። ኣብ ስራሐይ ጸገም ዝኾነኒ ዘሎ ድማ እዝን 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 እዩ። እግዚኣብሔር ኣምላኽ ነዚ ከመይ ገይረ እየ መፍትሒ ዝረኽበሉ? ብኸመይ ገይረ እየ ነዚ ከዕርዮ ዝኽእል? ንጽልየሉ፣ ንሓስበሉ ድማ። ድሓር ነቲ ዝሓሰብናሉ መፍትሒ ክኸውን ኢልና ዝሓሰብናዮ ነተግብሮ፣ ንፍትን፣ ንጅምር። ንጅምር ከነብል ከለና ድማ ንመዝኖ፣ ትኽክል ዶ ኣለኹ ወይስ ትኽክል ኣይኮንኩን እዚ መፍትሒ እዚ? ከምኡ እናገበርና ኢና ጸብለል ናብ ዘብል ነገር ክንከይድ ንኽእል። እንታይ እየ ክብል ደልየ ዘለኹ? ሓደ ሓደ ጸገማትና ሒዝናዮም ንነዊሕ ዓመታት ንነብር መፍትሒ ከይረኸብናሉ። ምኽንያቱ ኣይንጽልየሉን ኢና፣ ኣይንሓስበሉን ኢና፣ መፍትሒ ክንረክብ ኣይንደልን ኢና። መፍትሒ እንተበሰለና እውን ኣይነተግብሮን ኢና። እዚአን ሰለስተ ነገራት ኣዝየን ኣድለይቲ እየን። ስለቲ ዝኸብደና ዘሎ፣ ስለዚ ዝጨንቀና ዘሎ ነገር፣ ጸቕጢ ዘምጻልና ዘሎ፣ ዘይምስማዕ ዝፈጥረልና ዘሎ፣ ዝኸብደና ዘሎ ነገር መጀመርያ እንታይ ምዃኑ ንፍለይ። እንተኽኢልና ንጽሓፍ። ቀጺልና ንዕኡ መፍትሒኡ እንታይ ብምዃኑ እግዚኣብሔር መፍትሒ ክበና ንለምን፣ ንጸሊ፣ ሲሪየስ ኮይና ናይ ሓቅና ናይ ልብና ግዜ ወሲድና ናብ እግዚኣብሔር ነቕርቦ፣ ንጸልየሉ። ክንጽሊ ከለና ድማ እግዚኣብሔር ሓሳባትና ክኸፍት፣ መፍትሒ ዝኾነና ነገር ክንረክብ ንፈትን። ሳልሳይ ሽዑ ነቲ መፍትሒ ነተግብሮ። ከምቲ ዓንተወይ ኣቐዲምና ዝበልናዮ፣ ከምታ ጎብየ ኣይንግበር። መፍትሒ ዝኸውን ነገር እናገበርና፣ እናገበርና ክንከይድ ከለና እናተመሓየሸ፣ እናተመሓየሸ ይኸይድ። እምበኣር እስኪ እዚኣ ዕዮ ገዛ ክህበኩም ደስ ይብለኒ። ኣብ ህይወትካ ወይ ኣብ ህይወትኪ በዚ ሰዓት እዚ ዘሸግረካ ዘሎ፣ ዝኸብደካ ዘሎ ወይ ዝኸብደኪ ዘሎ ነገር እንታይ ኣሎ? ኣብ ሓዳርካ ዝኸብደካ ዘሎ፣ ኣብ ስራሕካ ዝኸብደካ ዘሎ፣ 10 ከይበጽሕ፣ ካብ 1 ክሳብ 10ስ 10 ከይከውን ዝገብረካ፣ ዝዕንቅጸካ ዘሎ እንታይ ኣሎ? ደቅና ወላ ንኣሽቱ ከለዉ ዘድክሙና ነገራት ኣሎ። ምስማዕ ይኣብዩና። ንዑ ድማ ኩሉ ሳዕ ደጋጊምና ኣብኡ ንነብር። ሓንሳብ ጠጠው ኢልና እንታይ እዩ ነዚ መፍትሒኡ? እግዚኣብሔር ኣምላኽ ርድኣኒ፣ መፍትሒ ድማ ሃበኒ። ንዑ ነቲ መፍትሒ ድማ ኣብ ተግባር ነውዕሎ። ድሕሪኡ ንኹሉ ሳዕ፣ ሓንሳብ ንኹሉ ሳዕ ንዓ እናሓለፍናያ፣ እናሰገርናያ ናብ ዝለዓለ ደረጃ፣ ንዓ ምስ ሓለፍናያ ናብ ዝለዓለ ደረጃ እንዳኸድና ክንከይድ ንኽእል። ተዘይኮይኑ ኣብኣ ዕንክሊል ክንብል ንነብር። ቅድሚ ፕሮግራምና ምውዳእና፣ ካብቲ ክንመሃሮ ዝጸናሕና ሓደ ሓደ ነጥብታት እንደገና ክንሪኦ ደስ ይብለኒ። ጸብለል ክንብል ብኹሉ ጽቡቕ ክኾነልና እዚ ናይ ኩላህና ትምኒት እዩ። እቲ ኣለና ጽቡቕ እዩ ንብሎ ነገር እውን ካብኡን ልዕል ዝበለ ጽቡቕ ከም ዘሎ፣ ካብቲ ድማ ንሽገረሉ ዝኸብደና ነገር እውን ንዕኡ ጥሒስና ድማ ምሕላፍ ዘኽእል ጸጋ ከም ዘሎ እዚ ክንርኢ ጸኒሕና። እዚዩ ድማ እቲ ፍቓድ ኣምላኽ ኣብ ህይወትና። ሰለስተ ነገራት ሓደራ ክንብለኩም ንደሊ። ክንመሃር ከለና ካብዚ እግዚኣብሔር እንታይ ይምህረኒ ንዓይ? እንታይ ክልውጦ ይግብኣኒ? ከመይ ክገብር ይሕሸኒ? እንዳበልና ርእስና እንዳሓሰብና ክንሰምዕ እምበር፣ ኦ እዚስ ንኽስቶ እዩ፣ ንእከለ እዩ ከይንብል። ካልኣይ ድማ በነባብሮና መስርዕ ዘለዎ ክኸውን። ከምቲ ናይ ሑጻን ናይ ኣእማንን ዝረኣናዮ፣ እቲ መጀመርያ ክኸውን ዝግብኦ መንፈሳዊ ህይወትና፣ ምስ እግዚኣብሔር ኣቦና ዘለና ርክብ፣ ዳሕራይ ድማ ሓዳርና፣ ደቅና፣ ከምኡ እንዳበለ እንዳቐጸለ እቲ መስርዑ ዝሓለወ ክኾነልና። ሳልሳይ ድማ ሚዛኑ ዝሓለወ ክኸውን ናብራና። ብምብዛሕ ከይንጸድፍ ወይ ብምውሓድ ከይንጸድፍ ሚዛኑ ዝሓለወ ክኸውን። ስለዚ ብኣጠቃላይ እዚዩ ማለት እዩ እቲ ትምህርትና። ነዚ ድማ ብቀጻሊ ስለ ንመሃሮ እግዚኣብሔር ኣምላኽ ኩሉ ሻዕ ክምህረና፣ ጽቡቕ እንዳኾነልና ኣብ ህይወትና ክኸይድ ብሓደ ሓቢርና ክንጽሊ ይሓተኩም። ህያው እግዚኣብሔር ኣምላኽና ነመስግነካ። ንስኻ ኩሉ ሻዕ ንዓና ንደቅኻ ሰላምን ጽቡቕን ድሓንን ትደሊ ኣቦ ስለ ዘለኻና፣ ኣብ ኩሉ ድማ ዝሕግዝ መንፈስካ ክትህበና ትኽእል ኣምላኽ ስለ ዝኾንካ ኣዚና ነመስግነካ። እግዚኣብሔር ኣቦይ፣ ብቐጻሊ ንመሃሮ ትምህርቲ ንህይወትና ዝጠቕመና፣ ካብቲ ንሽገረሉ፣ ንደኽመሉ፣ ከመይ ጌርና ንብሎ ነገር ዘውጽኣና ዝኽእል፣ ከርእየና ዝኽእል፣ ናብቲ ዝለዓለ እስኻ ትርእየልና ቦታ ከብጽሓና ዝኽእል ጸጋ ክትህበና ብየሱስ ክርስቶስ ሕያው ስም ንጽልይ። ነቲ ዝምህረና ሓውን እውን እግዚኣብሔር ኣቦይ፣ እስኻ ዝመሃር ክትህቦ፣ ጸጋ ክትህቦ፣ መንፈስ ቅዱስካ ብኹሉ ነገር ክድግፎ ንዓኻ ኣሕሊፍና ንህበካ ኣለና። ኣብቲ ቀጻሊ ትምህርትታት ኩሉ ሕያው መንፈስ ቅዱስ ብጀካኻ ዋላ ሓንቲ ክንገብር ስለ ዘይንኽእል፣ መንፈስ ቅዱስካ ኩሉ ሻዕ እንዳመሃረና፣ ብዕለታዊ ናብራና ድማ እንዳዘካኸረና፣ እስኻ ምሳና ስለ ዘለኻ ነቲ ዝኸብደና እንዳጠሓስና ክንወጽእ ከም ንኽእል እንዳኣመንና፣ ብኣኻ ዓወት ዘለዎ ናብራ ክንነብር ነብስናን ንኹሉ ሰማዕትናን እግዚኣብሔር ሆይ ሓደራ ንዓኻ ንህበካ ኣለና። ነመስግነካ ስለ ኩሉ ሰናይካ፣ ብየሱስ ክርስቶስ ሕያውን ቅዱስን ስም ንጽልይ። ኣሜን። ክቡራት ተኸታተልቲ መደብና፣ ፕሮግራምና ኣብዚ ወዲእና ኣለና። ኣብቲ ዝቕጽል እዋን ድማ ብኻልእ ፕሮግራም ስጋዕ ንራኸብ። ደሓን ቀንዩ።